ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ዙር ሩዋንዳ ሎሚ 19 ለካቲት ብኻልኣይ መድረኹ ቀጺሉ ውዒሉ። ኣብዛ መድረኽ ድማ ተቐዳደምቲ ካብ ሙሃንጋ ተበጊሶም ኣብ ኪጊሆ ዝተዛዘመት 129.4 ኪሎ ሜተር ዝርሕቐታ ውድድር እዮም ኣካይዶም። ሎሚ ኣብ ዝተኻየደ ካልኣይ መድረኽ ዙር ሩዋንዳ እስራኤላዊ ኢታማር ኢንሆርን ካብ እስራኤል ፕሪምየር ቴክ ቀዳማይ ኮይኑ ተዓዊቱ። ካብ ሃገራዊት ጋንታ ኤርትራ መርሃዊ ቅዱስን ኣኽሊሉ ኣረፋይነን መበል 10ን 11ን ኮይኖም ውድድሮም ዛዚሞም። ዊልያም ሌሰርፍ ካብ ኩዊክ ስቴፕ ካልኣይ ክኣቱ እንከሎ፣ ወዲ ጋንትኡ ሬንደርሊንግ ድማ ሳልሳይ ኮይኑ። ብዘይካዚ መርሃዊ ቅዱስ ዝበለጸ ኣፍሪቃዊ ተቐዳዳማይ፣ ኣኽሊሉ ኣረፋይነ ድማ ንዝበለጸ መንእሰይ ንእትወሃብ ማልያ ዓቂቦማ ወጺኦም። ካልኣይ መድረኽ ዙር ሩዋንዳ ዓቐበት ዝበዝሓ መድረኽ ኮይና፣ ተቐዳደምቲ ብሓፈሻ 2030 ሜትሮ እዮም ሓኺሮም። ኣብ መበል 21.4 ኪሎ ሜተር ኣብ ሩሁንጋ፣ ኣብ መበል 74.3 ኪሎ ሜተር ኣብ ሁየ ንተቐዳደምቲ ነጥቢ ዘውህባ ቅጽበታዊ ውድድር ተሰሪዐን ነይረን። ኣብ መበል 97.9 ኪሎ ሜተር፣ 5.5 ኪሎ ሜተር፣ 4.3 ሚእታዊት ዓቐበት ኣብ ዘለዋ፣ ከምኡውን ኣብ መበል 106.3 ኪሎ ሜተር፣ 2.6 ኪሎ ሜተር ትዝርጋሕ፣ 8.46 ሚእታዊት ኣብ ዘለዋ ንኣንበሳ ዓቐብ ዝወሃባ ሕንጻጻት ተዳልየን። ኣብ መበል 97.9 ኪሎ ሜተር፣ 5.5 ትዝርጋሕ፣ 4.36 ሚእታዊት ዓቐበት ኣብ ዘለዋ፣ ከምኡውን ኣብ መበል 106.3 ኪሎ ሜተር፣ 2.6 ኪሎ ሜተር ትዝርጋሕ፣ 8.4 ሚእታዊት ኣብ ዘለዋ ንኣንበሳ ዓቐብ ነጥቢ ዝውህባ ሕንጻጻት ተዳልየን። ጸወታ ብኣቋጽራ ሩዋንዳ ልክዕ ሰዓት 10 እዩ ጀሚሩ። ካብ 19 ክለባት ዝተዋጽኡ 94 ተቐዳደምቲ ኣብ መበገሲ ሕንጻጽ ተረኺቦም። ትማሊ ኣብ ዝነበረ ናይ ጋንታ ናይ ግዜ ውድድር ንብጫ ማልያ ዘይጸሉ ስለ ዝነበረ፣ ካብ ሎሚ ጀሚሩ ንብጫ ማልያ ግዜ ክጽብጸብ ጀሚሩ። ተቐዳደምቲ ብሓባር ን2.3 ኪሎ ሜተር ምስ ተጓዕዙ፣ ናይ ተበገስ ምልክት ተዋሂብዎም። ጸወታ ኣብ ምጅማሩ ሰለስተ ተቐዳደምቲ ካብ ሩዋንዳ፣ መይስታረስን ሞሪሸስን ሃዲሞም ኣብ ሓጺር ርሕቀት ፍልልይ ከንጽፉ ጀመሩ። ጸወታ 12 ኪሎ ሜተር ጥራይ ምስ ተላዕሉ ዓባይ ጉጅለ ረጊኣ ትረግጽ። ቀዳሞት ሰለስተ መራሕቲ ናይ ኣስታት 3 ደቂቕ ፍልልይ ኣንጺፎም። ኣብ መበል 21.4 ኪሎ ሜተር ኣብ ሩሁንጋ ኣብ ዝነበረት ነጥቢ ተውህብ ሕንጻጽ፣ ሙንያንዛ ካብ ሩዋንዳ፣ ማየር ካብ ማውሪሸስ፣ ንሰንጊማቮ ካብ ማይስታረስን ካብ ቀዳማይ ክሳብ ሳልሳይ ኣትዮም። ምስ ዓባይ ጉጅለ ዝነበሮም ፍልልይ ድማ ልዕሊ 5 ደቂቕ ክብ ኣበልዎ። ፍልልይ ዘሻቐላ ትመስል ዓባይ ጉጅለ ስካቶታት ክበዝሓ ጀመረ። ፍልልይ ግን ክጸብብ ኣይከኣለን። ኣብ መበል 50 ኪሎ ሜተር ድማ መሊሱ ናብ 7 ደቂቕን 50 ካልኢትን ገፊሑ። ጸወታ 60 ኪሎ ሜተር ምስ ተላዕሎ መራሒት ጉጅለ ዝሕል ስለ ዝበለት፣ እቲ ፍልልይ ክጸብብ ጀሚሩ። ኣብ መበል 62 ኪሎ ሜተር መትከል ኢዮብ ዝርከብዎም ተቐዳደምቲ መውደቕቲ ኣጋጢሞም እኳ እንተነበረ፣ ተንሲኦም ከርክቡ ክኢሎም። ኣብ መበል 74.3 ኪሎ ሜተር ኣብ ዝነበረት ቅጽበታዊ ውድድር፣ ነሰንጊዩምቫ ካብ መይስታርስ፣ ሙንያንዛ ካብ ሩዋንዳን ማየርን ካብ ማውሪሽየስ ነጥቢ ተማቒሎም። ጸወታ 90 ኪሎ ሜተር ምስ ሓለፈ፣ ኣብ መንጎ ቀዳመይትን ዓባይ ጉጅለን ዝነበረ ናይ ግዜ ፍልልይ ናብ 4 ደቂቕ ጸቢቡ። ዓባይ ጉጅለ ጽቡቕ ክትረግጽ ስለ ዝጀመረት፣ ኣብ 94 ኪሎ ሜተር እቲ ፍልልይ ብቕጽበት ናብ 2 ደቂቕን 30 ካልኢትን ወሪዱ። ኣብ መበል 97.9 ኪሎ ሜተር ኣብ ዝነበረት ናይ ኣንበሳ ዓቐብ ሕንጻጽ፣ ተቐዳዳማይ ማውሪሽየስ ማየር ቀዳማይ ብምዃን ነጥቢ ወሲዱ። ናህሩ ብምቕጻል ድማ ነቶም ምስኡ ዝነበሩ ተፈለዮም። ኣሌክሳንደር ማየር ነታ ኣብ መበል 106.3 ኪሎ ሜተር ዝነበረት ናይ ዓቐብ ነጥቢ ንምውሳድ ንመወዳድርቱ ራሕሪሑ ናብ ላዕሊ ከንቃዕረር ጀሚሩ። ብዘይተቓጻጺ ድማ ቀዳማይ ኮይኑ ኣትዩ። እቶም ምስኡ ዝነበሩ ክልተ ግን ዓባይ ጉጅለ ውሒጣቶም። ካብ ዓባይ ጉጅለ ሃዲሙ ዝወጸ ተቐዳዳማይ ሎቶ ሶዳል ሚላንዶኒ ኣብ ሓጺር ርሕቀት ንማየር ኣርኪብዎ ሓንቲ ጉጅለ ፈጠሩ። ኣይጸንሐትን፣ ዓባይ ጉጅለ እውን ንዕኦም ወሓጠቶም። ጸወታ ክዛዘም 15 ኪሎ ሜተር ይተርፎ። ጸወታ ክዛዘም 4 ኪሎ ሜተር ምስ ተረፎ፣ ናሆም ዘርኣይ ካብ ሃገራዊት ጋንታ ኤርትራ ተሪር መጥቃዕቲ ፈንዩ ዓባይ ጉጅለ ኣርኪባቶ ድማ ናብ ቅጽበታዊ ውድድር ኣምሪሖም። ኣብ መወዳእታ ኣብ ዝተገብረ ቅጽበታዊ ውድድር ድማ እስራኤላዊ ኣባል ጋንታ ፕሪምየር ቴክ ኢታማር ኢንሆርን ንውድድሩ ብ3 ሰዓትን 17 ደቂቕን 31 ካልኢትን ብምዝዛም ዕዉት ካልኣይ መድረኽ ዙር ሩዋንዳ ኮይኑ። ቤልጁማዊ ኣባል ጋንታ ሶዳል ኪክስቴፕ ዊልያም ሌሰርፍን ወዲ ጋንቶ ሬንደርሊንግን ድማ ግዜ ከይከሰሩ ካልኣይን ሳልሳይን ኮይኖም ውድድራቶም ዛዚሞም። ኤርትራውያን ተቐዳደምቲ ካብ ዕዉት ግዜ ከይከሰሩ ኣባላት ሃገራዊት ጋንታ ኤርትራ መርሃዊ ቅዱስ 10ይ፣ ኣኽሊሉ ኣረፋይነ መበል 11፣ ኣባል ባይክ ኤድ ዮኤል ሃብተኣብ መበል 14፣ ኣባል ሃገራዊት ጋንታ ኤርትራ ናሆም ዘርኣይ መበል 22፣ ኣባል ናይ UCI ጋንታ ቻምፒዮን ኤርትራ ዓወት ኣማን መበል 23፣ ኣባል ጋንታ ባይክ ኤድ ዳዊት የማነ መበል 29፣ ኣባላት ሃገራዊት ጋንታ ኤርትራ ያፌት ሙልጌታ መበል 31፣ መትከል ኢዮብ ድማ መበል 49፣ ኣባል ሩዋንዳዊት ጋንታ ሜይስታርስ ዳዊት ተወልደብርሃን ድማ ብ17 7 ደቂቕን 37 ካልኢትን ድሒሩ መበል 89 ተርታ ሒዙ ውድድሩ ዛዚሙ። እስራኤላዊ ኢታማር ኢንሆርን ብ3 ሰዓትን 17 ደቂቕን 31 ካልኢትን ብጫ ማልያ መሪሕነት ዙር ሩዋንዳ ተረኪቡ ኣሎ። መርሃዊ ቅዱስ ዓስራይ፣ ኣኽሊሉ ኣረፋይነን መበል 11፣ ኣባል ባይክ ኤድ ዮኤል ሃብተኣብ መበል 14፣ ኣባል ሃገራዊት ጋንታ ኤርትራ ናሆም ዘርኣይ መበል 22፣ ኣባል ናይ UCI ጋንታ ዓወት ኣማን መበል 23፣ ኣባል ጋንታ ባይክ ኤድ ዳዊት የማነ መበል 29፣ ኣባላት ሃገራዊት ጋንታ ኤርትራ ያፌት ሙልጌታ መበል 31፣ መትከል ኢዮብ መበል 49፣ ኣባል ሩዋንዳዊት ጋንታ ሜይስታርስ ዳዊት ተወልደብርሃን ድማ ብ17 ደቂቕን 37 ካልኢትን ድሒሩ መበል 89 ተርታ ሒዙ ናብ ሳልሳይ መድረኽ ክኣቱ እዩ። ወዲ ሃገር ማውሪሽየስ ማየር ኣሌክሳንደር ብ8 ነጥቢ መሪሕነት ኣንበሳ ዓቐብ ተረኪቡ ኣሎ። ኣኽሊሉ ኣረፋይነ መሪሕነት ብሉጽ መንእሰይ ተረኪቡ። ዮኤል ሃብተኣብ መዓልቲ ተበሊጹ ካልኣይ፣ ያፌት ሙልጌታ ድማ መበል ሓሙሻይ ተርታ ሒዙ ኣሎ። ብጋንታ ሶዳል ኩዊክስቴፕ ብ10 ሰዓትን 13 ደቂቕን 5 ካልኢትን ቀዳመይቲ ኮይና ትመርሕ ኣላ። እስራኤል ፕሪምየር ቴክ ብ36 ካልኢታት ድሒራ ትስዕባ። ሎቶ ደስትኒ ብ52 ካልኢታት ድሒራ ሳልሰይቲ፣ ሃገራዊት ጋንታ ኤርትራ ድማ ብ1 ደቂቕን 37 ካልኢትን ድሒራ ሻድሻይ ተርታ ሒዛ ኣላ። ዙር ሩዋንዳ ሰሉስ 20 ለካቲት ብሳልሳይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ ካብ ሁየ ተበጊሶም ኣብ ሩሱዚ እትዛዘም 140.3 ኪሎ ሜተር ዝርሕቐታ ውድድር ከካይዱ እዮም። ቻነል ሲኔማ ሰመረ በዚ ኣጋጣሚ ንመላእ ኤርትራውያን ተቐዳደምቲ ጽቡቕ ዕድል ትምነ። ኣብ ታሪኹ ንሻድሻይ ግዜኡ ኣብ ምክያድ ዝርከብ ዙር ሕቡራት ኢማራት ዓረብ ሶኒ 19 ለካቲት ብቐዳማይ መድረኹ መጋረጅኡ ከፊቱ። ኣብዛ መድረኽ ተቐዳደምቲ 141 ኪሎ ሜተር ዝርሕቐት ውድድር እዮም ኣካይዶም። ኣብ መወዳእታ ኣብ ዘካየድዎ ሓያል ቅጽበታዊ ውድድር ቤልጂማዊ ኣባል ጋንታ ሶዳል ኩዊክስቴፕ ቲም መሪለር ንውድድሩ ብ3 ሰዓትን 9 ደቂቕን 55 ካልኢትን ብምዝዛም ዕዉት ቀዳማይ መድረኽ ዙር ሕቡራት ኢማራት ዓረብ ኮይኑ። ሆላንዳዊ ኣባል ጋንታ ቶዶር ዴክሌይንን ኣባል ጋንታ ቲም ኮራቴክ ያኮብ ማርሴዝኮ ድማ ካብ ዕዉት ግዜ ከይከሰሩ ካልኣይን ሳልሳይን ኮይኖም ተዓዊቶም። ኣብዚ ውድድር ዝሳተፍ ዘሎ ኤርትራዊ ኣባል ኣሜሪካዊት ክለብ ሊደር ትሬክ ናትናኤል ተስፋጽዮን ካብ ዕዉት መድረኽ ግዜ ከይከሰረ መበል 51 ተርታ ሒዙ ቀዳማይ መድረኹ ዛዚሙ። ነዚ ውድድር ቤልጂማዊ ቲም መሪለር ብ3 ሰዓትን 9 ደቂቕን 45 ካልኢትን ቀዳማይ ኮይኑ ይመርሕ ኣሎ። ናትናኤል ተስፋጽዮን ብመዓልቲ ተበሊጹ መበል 51 ተርታ ሒዙ ኣሎ። ዙር ሕቡራት ኢማራት ዓረብ ሰሉስ ብካልኣይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 12.1 ኪሎ ሜተር ዝርሕቐቱ ናይ ውልቂ ናይ ግዜ ውድድር ከካይዱ እዮም። ባርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎም ትሕዝቶና ኣብዚ ንፍጽም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም። ሲኔማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ፣ ቀጥዑ ዝነቀ፣ ልዑል ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።